عزيز سلامتنا تقبلوا فنوانات كاتاتلو خبرات عزبتنا نلو مقدم كلتا جنبات كلتا شان عيسان شدشان تدالوا حدي زيناتات حزيلكم قريبا له مقتالكم بخبر عدم فلما كانت تاتو إثيوبيان زركوهم زيغاتات 4 هاجرات كاب أمريكا ناب كاميرون تساهاجرهم تقراي مس إثيوبيا زت أساسر بوليتيكاهم محبراون قدات كم تعزوا تقليسو متقعت سبع البونفتي حالتات قطف دقف يقتل ترامبن مرزن أمريكا حموشش وتادرتا كتو قدليا قجلو حتي عبدواوي ماريب بزفوت أما متقعت سبع البونفتي حبرت أوروبا بسنك سمع متحبار إسرائيل مفنج قالون إذن كالن بزز حزركم قريبا له كتكاتاتلوني بخبر عدم ኢትዮጵያውያን ዝርከቦም ዜጋታት 4 ሃገራት ዝኾኑ ስደተኛታት ኣብ ሰሙን ካብ ኣሜሪካ ተሰይጎም ናብ ካሜሮን ከም ዝኣትዉ ጠበቃታቶም ከም ዝሓበሩ ማዕከናት ዜና AFP ጸብጺቡ እቶም 9 ስደተኛታት ናብታ ማእከላይ ኣፍሪቃዊት ሃገር ዝተላእኹ ብመሰረት ካሜሩን ኣሜሪካን ዝኸተሞ ስምምዕ ምዃኑ ተገሊጹሎ AFP ዘውፅኦ ጸብጻብ ከም ዘመልክቶ ዜግነት ኢትዮጵያ ጋና አንጎላ ኮንጎ ብራዛቪልን ዝርከቦም ስደተኛታት ብ30 ሚያዝያ 2026 እዮም ናብ ካሜሮን ኣትዮም ምምሕዳር ትራምፕ ኣብ ልዕሊ ስደተኛታት ዝወስዶ ዘሎ ተሪስ ስጉምትታት እቶም ናብ ሃገሮም ክምለሱ ዘይክእሉ ናብ ካልእ ሳልሰይቲ ሃገር ምብራሮም ኣዛራቢ ዛዕባ ኮይኑሎ ኣሜሪካ ብመሰረት ስደተኛታት ክቕበላ ምስ ዝኽእላ ሓያሎ ሃገራት ኣፍሪቃ ዝገበረቶ ስምምዕ እቶም ውልቀ ሰባት ናብ ሃገሮም ክሳዕ ዝምለሱ ኣብታ ተቐባሊት ሃገር ክጸንሑ እዮም ምስ ምምሕዳር ትራምፕ ከምዚ ዓይነት ስምምዕ ካብ ዝፈጸመ ሃገራት ሓንቲ ካሜሮን እያ ነዚ ዳሕራዋይ ዝተወስደ ስጉምቲ ሓዊሱ ካብ ጥርን ዳሓል 3 ግዜ ስደተኛታት ናብ ካሜሮን ከም ተሰጎጉ ኤቢ ዘዘራረቦም ጠበቃታት ጉዳያት ኢሚግሬሽን ኣልማ ዴቪን ገሊጹ 6 ደቂ ኣንስትዮ 3 ደቂ ተባዕትዮን ዝርከቦም ስደተኛታት ኣብዛ ሰሙን ናብ ካሜሮን ዝኣተዉ ኮይኖም ምስቶም ቀዲሞም ካብ ኣሜሪካ ተሰጎጉ 17 ሰባት ክጽምበሩ እዮም ተባሂሉሎ ነቲ ቀዳሞት ክልተ በረራታት በቀረባ ዝተኸታተለ ካሜሮናዊ ጠበቃ ጆሴፍ ኣዋህ ፍሩ بربع ساعة نفاريت كم زعتوت وكيل زينة الراجيت له غازيتا نيوز يورك تايمز زوج أب كم زملكتو كاميرون زيغاتاتا زيكون سدتنياتا بمقبل كواشنطن 300 مليون دولار كتركبيا تماساسال سمع مس أمريكا زفتمت كالوت هاجرات أفريقيا أدما رواندا دب أفريقيا إكواتوريال غيني غانا استوينن دب ريبابليك كونغون ين نابسال سهاجر كابز الله أخو سدتنياتات مبزحتهم بسنك سقعد جحنات ناب هاجرهم كيسجوجو بسرعة فتحي أمريكا أجداز تناولهم يوم بزي مغنيات ممحدار ترامب نابسال سهاجر سدودهم كوينهم اتاتقبالي هاجر دما نابز مسؤولو سوقهم تخليا قديمهم ناب كاميرون كابز تلا أخو سدتنياتات وتم 4 نام بقول هاجرهم موروكو أنغولا سنغال كم تسجوجو تغيرلهم بيت فرد أمريكا أتنكل موروكوين دك أنستيو ناب هاجرن انت تملسن كبات حن زخل سقاتن دحنتن بمتقاس زغربو طرعن قبو مخان وسين نيرو يخون بر تسجنين اتي امريكا طبقه ني اي بي خمس غلطو اتن سدتنياتات نا موروكو دحن ملاسن تحابينين هوتن زمال حزلوا سبب سلطان كاميرون مسا هاجراو ودبات سدتنياتات بمتحبر ابزم حدرو ماكل زركو بسترفو 13 سبات انت دلمنا كاميرون بوليتيكاو عبا حتى خمس خلو اب تصبصب تطاويسلو هاجراو تكلا سبع مسلات هيومن رايتس واتش ኣብ መስከረም ኣብ ዘውፅኦ መግለጺ ምምሕዳር ትራምፕ ዝፈጸሞ ግሉጽነት ዝጎደሎ ስምዓት ኣቢሎም ዝካየዱ ናይ ምስጓግ ስጉምትታት ኣህግራዊ ውሕጊ ዝጥሕሱ ስለ ዝኾኑ ውድቕ ክግበሩ ከም ዝግባእ ኣተሓሳሲቡ ነይሩ እዩ ትግራይ ምስ ኢትዮጵያ ዘተኣሳስር ፖለቲካውን ማሕበራውን ቁጠባውን ጉዳያት ከም ተዓጽወ ኣብዚ ሕጂ እዋን ፍልይ ዝበለ መፍትሒ ኣብ ተናደሉ ብርኪ በፂሓ ከም ዘላ ኣባል ፈጻሚ ስራሕ ውድብ ሕወሓት ዶክተር ኣብርሃም ተኸስተ ገሊጹ ዶክተር ኣብርሃም ተኸስተ ነዚ ዝገለጸ ኣብ ህሉ ኩነታት ትግራይ ህዝቢ ትግራይ ኣብ ምግላጽን ህልውንኡን ምኽባርን ልኡላውነቱን ክስርሖም ኣብ ዝግባእ ጉዳያት ከምኡውን ህዝቢ ትግራይ ብወታደራውን ቁጠባውን ዓቕሚ ምስኳን ዝገብር ዘሎ ዙርያ ምላሽ ምንቅስቓስ ስዒርካ ንምውፃእ ህልው ኣብ ዝግብኦ ድልውነትን ኣብ ካልኦት ዓበይቲ ጉዳያት ኣመልኪቱ ብፍሉይ ምስ ወይን ሜዳ ኣብ ዝገበሮ ቃለ መጠይቕ ገሊጹ ትግራይ ካብ ፖለቲካውን መንግስታውን ፌደራል ካብ እትወፅእ ብዙሕ ፀኒሓ ከም ዘላን ኣብዚ ሕጂ እዋን ድማ ህዝቢ ትግራይ ዝውከሉ ድምፁ ዘስምረሉ ኮነ መሰላቱ ዘኽብረሉ ዝኾነ ዓይነት ዕድላት ከም ዘየለ ዶክተር ኣብርሃም ገሊጹ ብውሱን መንገዲ ኣብ ኢኮኖሚያዊ መዳይ ዝነበረ ምትእስሳር እውን እንተኾነ ሙሉእ ተዓፅዩ ከም ዘሎ ምንቅስቓስ ባንኪ ንግዳዊ ዓመታዊ ባጀት ሰራሕተኛታት መንግስቲ ነዳዲ ወዘተ ጠጠው ከም ዝበለን عبيرو إذا عطوان كبان زي كما تكبر بوليسي كونه تباهلو زفتم زلو خمس خونه زغلصه دكتور ابراهام بوانت قرب ندادي انتهالي مسرتاو غلغالوت عنا ماي منغدي تمرتي خوتاس كل ايكونومياوي منقسقاسات غلغالوت لمعاتن كقارصو خم تگبره افليطوم إذا عزيز جرم دما يبل دكتور ابراهام مسناي سيفيل محبرات زخونه فابريكاتات ጥራይ ዝጥቀሙሉ بولمود تسلم نافتا እናተባለ ዝፍለጥ ነዳዲ ናብ ትግራይ ከሐልፍ ከም ተኸልከለ አረዲዩ እዚ ብምኽልካሉ ድማ ካብ ቀዳማይ ጽንተታት ኩናት ካብ ብሱል
ጥረዝ ዝተረፉ ፋብሪካታት ውልቀ ሰዓል ጸሊም ናፍታን ይዕጽዋ ከም ዘለዋ ወሲኹ ሓቢሩ። ትግራይ ምስ ማእከል ሃገራት ዘራኸቡ ዝነበሩ ኢኮኖሚያዊ ጉዳያት ዳርጋ ሙሉእ ብምዕጻዎም ከምዚ ኢልካ ምቕጻል ከም ዘይከኣልን ዛጊት ካብ ህዝቢ ይኹን ካብ ውድብ ሕወሓት ነዞም ዓበይቲ ጸገማት ተሸኪምካ ንዝኽየድ ዘሎ ጉዳያት ብምርዳእ ይፍታሕ ዶ ይኾን ብዝብል ርድኢት ከም ዝነበረ እዚ ኣማራጺ ተግባራዊ ክኸውን ብዘይምኽኣሉ ግን ትግራይ ቁርጽ ዝበለ ኣማራጺ መፍትሒ እትወስደሉ ደረጃ በፂሓ ከም ዘላ ዶክተር አብርሃም ገሊጹ። ትግራይን ህዝቢ ትግራይን ቁጽ ሓደ ጸላእዮም ገይሮም ዝርእዎም ሓይልታት ብሄራዊ ሓድነቱን ንምፍራስ ዝተፈላለየ ሽርሕታት ዝፍሕስሉ ፈታኒ ኩነት ኣለና ዝበለ ዶክተር አብርሃም ይኹን እምበር ሕጂ እውን ህዝቢ ትግራይ ብሄራዊ ሓድነቱን ውዳቦቱን ትካላቱ ኣጠናኺሩ ብምቕጻል ኣብ ቅድሚቱ ንዘሎ ሓደጋ መኪቱ ሲዕርን ምውፃእ ኣብ ዝንቀሳቐሰሉ እዋን ከም ዘሎ ኣገንዚቡ። መንግስቲ ኢትዮጵያ ኣብዚ ሕጂ እዋን ንህዝቢ ትግራይ ብወታደራውን ቁጠባውን ዓሚ ንምስካን ዙርያ ምላሽ ምንቅስቓስ ይገብር ከም ዘሎ ዝገለጸ ዶክተር አብርሃም ነዚ ንምፍሻል ስዒርና ንምውፃን ፈለማ ኣብ ውሽጢ ትግራይ ዘሎ ኩነታት ክዕረ ብምግባር ክመጽእ ንዝኽእል ሓደጋ ዓይነቱን መንቀሊኡን ከመይ ከም ዝኾነ ሙሉእ ምርዳእ ምፍጣርን ከም ዘድሊ ዓቢሩ። ህዝቢ ትግራይ ነዚ ብመንግስቲ ፌደራል ክመጽእ ንዝኽእል ሓደጋ ንሓደ ወገን ወይ ንሓደ ውድብ ዝመጽእ ከም ዘይኮነ ግልፂ ርድኢት ከም ዘሎ ከም ህዝቢ ከነጥፍአና ንዝመጽእ ዘሎ ሓደጋ ድማ ነዚ ንምምካት ብሄራዊ ሓድነት ንምጥንካር ውድብ ሕወሓትን ካልኦት ኣብ ውሽጢ ትግራይ ዘለዋ ውድባት ኣብ ምጥንካር ኣብ ዝሓሸ ኩነታት ኣለና ኢሎም ገሊጹ። ኣብ መንጎ ፕሬዚደንት ዶናልድ ትራምፕን ቻንለስ ፌደሪክ መርዝን ፖለቲካዊ ወጥርን ምዝላፍን ኣብ ዝሓየለሉ ክፍሊ ምክልኻል ኣሜሪካ 5,000 ወታደራቱ ካብ ጀርመን ክስሕብ ምዃኑ ኣፍሊጡ። እዚ ምንካይ ወታደራት ነቶም ኣብዚ እዋን እዚ ንጡፍ ወታደራዊ ስራሓት ዘለዉ ልዕሊ 36,000 ዝኾኑ ኣብ ኤሮጳ ዝዓበየ ቁፅሪ ዘለዎም ወታደራት ኣሜሪካ ኣብ ጀርመን ዝጸልዩ ቀንዲ መበገሲ ስጉምቲ ብሰንኪ ኩናት ኢራን ኣብ መንጎ መራሕቲ ክልቲአን ሃገራት ዝተፈጥረ ፍልል እዩ። ቻንስለር መርስ ኣብ ቀረባ እዋን ንተግባራት ኣሜሪካ ብምንቃፍ ኣሜሪካ ስትራቴጂካዊ መውፅኢ ከም ዘይብላ ብምግላጽ ኣብ እዋን ዘተ እውን ብመሪሕነት ኢራን ተዋሪድያ ክብል ገሊጹ ምንባሩ ዝፍለጥ እዩ። እቲ ቻንስለር ኣብ ኩናት ኢራን ብተደጋጋሚ ንኣሜሪካ ክነቅፍ ዝጸንሐ ኮይኑ ሓደ ካብቶም ሃገራት ኤሮጳ ይኹን ኔቶ ናብዚ ኩናት ተጎስጊሶም ከም ዘይኣትዉ ብቕድሚኡ እቲ ኩናት ክጅመር እንከሎ ከም ኣፍልጦም ምምኻርን ከም ዘይተገበረሎም ብትሪኽ ገልጹ ዝጸንሑ መራሕቲ ዓበይቲ ሃገራት ኤሮጳ እዩ። መራሒ ጀርመን ኣብ ዝሓለፈ መዓልታት ዝሰሙን ንተምሃሮ ዩኒቨርሲቲ ኣብ ዘስምዖ መደረ ኢራናውያን ኣብ ዘተኣዝዮም ሓያላት ምዃኖም ርዱእ እዩ ወይ ድማ ብልክዕ ክዛረብ እንተኾይነ ንኣሜሪካውያን ናብ እስላማባድ ክጓዓዙ ይገብርዎም እሞ ድሕሪኡ ብዘይ ዝኾነ ፍረ ከም ዝወፁ ይገብርዎም ኢሉ። እቲ ንኣካይዳ ትራምፕ ተደጋጋሚ ዝነቅፍ ቻንስለር መርስ ወሲኹ ሙሉእ ህዝቢ ኣሜሪካ ብመሪሕነት ኢራን ይዋረድ ከም ዘሎ ገሊጹ። ትራምፕ ከም ግብረ መስልን ሕነን ናይዚ ናይ መወዳእታቲ ቻንስለር ዝሃቦ መደረ ብሓሙስ ኣብ ማሕበራዊ መራኸቢታት ፌደሪክ መርዝ ኣዝዩ ሕማቕ ስራሕ እዩ ሰሪሑ ከም ጉዳያት ኢሚግሬሽን ጸዓትን ዝኣመሰሉ ውሽጣዊ ጉዳያት ከም መሓድር ኣይከኣለን ክብል ከነኣሶ ፈቲኑ። ካብዚ ሓሊፉ ትራምፕ ፌደሪክ መርስ ኢራን ኒውክሌሳዊ ኣጽዋር ክትረክብ እውን ብዙሕ ደንታ ዘለዎ ኣይኮነን ኢሉ። ወሃቢ ቃል ፔንታጎን ሾን ፓርነር ትእዛዝ ምስሓብ ሰራዊት ኣሜሪካን ካብ ጀርመን ብመገዲ ጸሓፊ ምክልኻል ፔት ሄክሰን ከም ዝወረደ ኣረጋጊጹ። እዚ ድማ ኣብ ባይታ ዘሎ ጠለባት ኩነታት ብሰፊሑ ድማ ምግምጋሚ እዩ ኢሉ። እቲ መስሕ ድማ ኣብ ዝቕፅሉ 6 ክሳብ 12 ኣዋርሕ ክዛዘም ትፅቢት ይግበር። እዚ ስጉምቲ ኣብ ጀርመን ጥራይ ዝተሓፀረ ከም ዘይኮነ ትራምፕ ኣብ ኢጣልያ እስፓኛ ተመሳሳሊ ስጉምቲ ክወስድ ይሓስብ ከም ዘሎ ኣመልኪቱ። ትራምፕ ሃገራት ኤሮጳ መጻበዪ ሆርሙዝ ንምኽፋት ኣብ ፈለሙ ኣብ ዝወጠኖ ወታደራዊ ስርሒታት ዝገብሮ ዘሎ ዕፅፍን ምስስታፍ ምእባይን ኣመና ተቐይሞም እዩ። ነቲ እስፓኛ ኢጣልያ ኣብ ስርሒት ንምሕጋዝ ዝሃብኦ ኣሉታዊ ግብረ መልሲ እውን ብትሪኽ ነቅፍ ጸኒሑ እዩ። ቅድሚ ሕጂ እውን ትራምፕ ብፍላይ ኣብ 2020 ጀርመን ነቲ 2% ሸቶታት ወጻኢታት ምክልኻል ኔቶ ከተማልእ ብዘይምኽኣላ ኣብ ተጠቕሰሉ ዓመት ወታደራት ኣሜሪካ ኣብ ጀርመን ንምንካይ ፈቲኑ ነይሩ እዩ። እቲ ቅድሚ ሕጂ ዝተገብረ ፈተነ ብኮንግረስ ክዕገት እንከሎ እዚ ናይ ሕጂ ድማ ዝተፈለየ ምዃኑ እዩ ዝግለጽ። ኣብ ትሕቲ ምምሕዳር መርዝ ጀርመን ወታደራዊ ባጀት ብዓብዩ ወሲኻቶላ። ኣብ ዝመጽእ ዓመት ጠቕላላ ወጻኢታት ምክልኻል ካብ ውሽጣዊ ፍርያት ሃገር 3.1% ክበጽሕ ትጽቢት ይግበር። ኣብ ዝሓለፈ ዓመት ወታደራዊ ጸጋታት ኣሜሪካ ካብ ኤሮጳ ናብ ዞባ ኢንዶ ፓሲፊክ ንምስጋር ዝገበረቶ ሰፊሕ ስትራቴጂካዊ ውሳነ ምዃኑ ዝተገልጸ ካብ ሮሜንያ ንምንካይን ወታደራት ኣካይዳ ነይራ እያ። ነዚ ናይ ሓዲ ምስሓብ ሰራዊት ኣሜሪካን ካብ ጀርመን ኣመልኪቱ ዝተዋህበ ወግዓዊ መግለፂ ፔንታጎን ምቅያር ናይ ሓይሊ ኣቋማ ዝብል ምኽንያት እኳ እንተተዋህቦ እቲ ስጉምቲ ግን መርኣያ ናይቲ ኣብ መንጎ ክልቲአን ሃገራት መራሕቲ ኣብ ጉዳያት ማእከላይ ምብራቕ ዘሎ ናይ ፖሊሲ ኣተሓዛ ፍልልይ ዘንጸባርቕ ምዃኑ ተንተንቲ ይገልጹ። ብተወሳኺ ኣብ 8 ሃገራት ዝርከቡ 16 ወታደራዊ ማዓስከራት ኣሜሪካ ብኸቢድ ተሃስዮም። ሰፊሕ ማዕበል ኣድማታት ኣብ መላእ 8 ሃገራት ብውሕዱ 16 ወታደራት ትካላት ኣሜሪካ ጉድኣት ከም ዝበጽሖም፣ እዚ ድማ ነቲ ኣብ ዞባ ኣብ ወታደራዊ ትሕተ ቅርጺ ኣሜሪካ ተራእየ ዘይፈልጥ ደረጃ ጽልዋ ከም ዘለዎ ዝግለጽ ዘሎ ምዃኑ ተገሊጹ። ሓያሎ ቦታታት ብኸፊል ወይ ብምሉእ ዘይሰርሑ ምዃኖም ይንገር።
ኣገደሲ ስርዓታት ድማ ከቢድ ምዝባዕ ከም ዘጋጠሞም ይግለጽ። ምዕቡል መርበባት ራዳር፣ መሓውራት መራኸቢታት ሳተላይትን ልዑል ዋጋታት ዘለዎም ንብረታት ነፈርቲ እውን ሓዊሱ። ካብቶም ኣዝዮም ተሃሰዩ ቦታታት ከም ካምፕ ቡሪንግ፣ መደበር ኤል አል ዑደይን መደበር ኣየር ፕሪንስ ሱልጣን ይርከቦም። ኩሎም ኣብ ዞባዊ ስርሒታት ኣሜሪካ ቁልፊ መስመራት እዮም። እቶም ኣድማታት ኣብ ልዑል ዋጋ ዘለዎም ምትእኻብን ጸጋታትን ዕላማታት ዘተኮረ ይመስል። እዚ ድማ ቁልጡፍን ዕንወት ኣብ ክንዲ ናብ ዝለዓለ ደረጃ ንምብጻሕ ኣብ መስርሒት ንምጉዳን ዝተዳለወ ደረጃ ተኸክለኛ ከም ዘለዎ ይሕበር። ገምጋም ዕንወት ከም ዘመልክትዎ ትሕተ ቅርጺ ስርዓት ትእዛዛት ንብረት ምክትታልን ሓዊሱ ብዓብዪ ተጸልዩ። ብዛዕባ ናይ ሓፂር ግዜ ድልውነት ዓሚ ምላሽ መሃብን ሕቶታት ይልዕል። ብተወሳኺ ብመሰረት ሕጊ ሓደ ፕሬዝደንት ኣሜሪካ ወታደራዊ ስጉምቲ ከም ዝወሰደ ንሓጋጋ ኣጋል ካብ ዘፍለጠሉ ግዜ ጀሚሩ ኣብ ውሽጢ 60 መዓልታት ፍቓድ ኮንግረስ ክረክብ ኣለዎ። እንተዘይኮኑ ግን እቲ ወጥሪ ደው ከብሎ ይግደድ። እንተኾነ ትራምፕ ንመሪሕነት ኮንግረስ ኣብ ጻሕፎ ደብዳቤ ዝሓለፈ ወርሒ ምስ ኢራን ዝተሰማምዕሉ ምቁራጽ ተኽሲ ነቲ ከምዚ ዝበለ ግዴታ ዘለዎ ናይ ግዜ ሰሌዳ ደው ስለ ዘበሎ በቲ ናይ ውግእ ስልጣን ኣዋጅ ክእዘዝ ከም ዘይግብኦ ገሊጹ። ኣሜሪካን ኢራንን ብመንገዲ ዘተ ነዊሕ ግዜ ዝወስድ ስምምዕ ሰላም ገና ኣይበጽሐን። ይኹን እምበር ናብ ኢራን መራኸቢ ብዙሓት ከም ዝጸብጸቦ ቴህራን ብመንገዲ ፓኪስታን ሓድሽ ንድፊ ሓሳብ ብዓርቢ ሰዲዳላ። ነዚ ኣብ ልዕሊ ኢራን ዝተፈጸመ መጥቃዕቲ ብወግዒ ንኮንግረስ ካብ ዝፍለጡ መበል 60 መዓልቲ ትራምፕ ብዓርቢ ንመሪሕነት ኮንግረስ ከምዚ ኢሉ ጽሒፉ። ካብ 7 ሚያዝያ 2026 ጀሚሩ ኣብ መንጎ ሓይልታት ኣሜሪካን ኢራንን ዝተገብረ ልውውጥ ተኽሲ የለን። እዚ ብ28 ለካቲት 2026 ተጀመረ ወጥሪ ድማ ኣብቅዕዩ። እቲ ትካል ዜና ዝርዝር ትሕዝቶ እቲ ሓሳብ ኢራን ኣይተሓትመን። እዚ ንድፊ ሓሳብ ናብ ኣሜሪካ በፂሑ እንተኮይኑ እውን ንጹር ኣይኮነን። ይኹን እምበር ትራምፕ ንጋዜጠኛታት ምስ ኢራን ዝርርብ ጌርና ኣለና፣ እንታይ ከም ዝኾን ክንርኢ ኢና፣ ግና ግን ሕጉስ ኣይኮንኩን ክብል እፈቱ ኢልዎም። ኣብ ስምምዕ ንምብጻሕ ኣጸጋሚ ዝኾነሉ ምኽንያት ብኸፊል መራሕቲ ኢራን ድሕሪ ሞት ላዕለዎት ወታደራዊ መራሕቶም ኣዝዮም ተደናጊሮም ስለ ዘለዉ ምዃኑ ገሊጹ። ትራምፕ ብሓሙስ ብማእከላይ እዚ ኣሜሪካ ካብ ንዕኦም ብምድምሳስ ንሓዋሩ ምፍጻም ክሳብ ስምምዕ ምግባር ዝበጽሕ ምርጫታት ከም ዘቐረበሉ ገሊጹ። ጸኒሑ በዓል ብትራምፕ ብዓይነት እቲ ንሕና ክልወና ዝግባአና ስምምዕ ኣይመፁን ዘለዉ፣ ነዚ ነገር እዚ ድማ ብግቡእ መንገዲ ንክንፍጽም ኢና ቀዲምና ብምውፃእ ድማ 3 ዓመታት ካልእ ጸገም ክለዓል ኣይንደሊንና። እዚ ከምዚ ኢሉ እንከሎ ሚኒስትሪ ፋይናንስ ኣሜሪካ ዝኾነ ውልቀ ሰብ ወይ ኩባንያ ብመንገዲ መጻቢ ሄርሙዝ ንምሕላፍ ንኢራን ቀረጥ ዝኸፍል ንማዕቀብ ኣሜሪካ ዝጥሕዝ ምዃኑ ብመጠንቀቕታ ኣውፅዩሎ። እዚ ኣገዳሲ ናይ ባሕሪ መስመር ገና ተዓፅዩ ስለ ዘሎ ኣብ መላእ ዓለም ቁጠባዊ ጽልዋታት ይሓድር ኣሎ። ኣብ ኮንግረስ ኣባላት ቤት ምኽሪ ነቲ ውግእ ወግዓዊ ፍቓድ ንምሃብ ኣብ ክልቲኡ ባይቶታት ድምፂ ክወሃበሉ መደብ ክሕዙ እንከለዉ ኮይኑ ንዘቐረበሎም ዘሎ ሕቶታት ኣብ ምግምጋም ይርከቡ። ሕጊ ኣሜሪካ ማለት ናይ 1973 ናይ ውግእ ስልጣን ውሳነ ሓደ ፕሬዝደንት ኣሜሪካ ዕጥቁን ሓይልታት ውግእ ካብ ዝለዓለሉ ግዜ ጀሚሩ ኣብ ውሽጢ 60 መዓልታት ገደር ኣቑሑታት ከማልእ ይሓትት። እዚ ሕጊ ኮንግረስ ወግዓዊ ኣዋጅ ውግእ እንተዘይተኣዊጁ ወይ ድማ ነቲ ፕሬዝደንት ሓይልታቱ ብቕልጡፍ ንምውፃእ ክሳብ 30 መዓልታት ዝበፅሕ ናይ ግዜ ምንዋሕ እንተዘይተፈቒዱሉ እቲ ፕሬዝደንት ነቶም ሕቶታት ምጥቃስ ደው ከብል ይሓትት። እዚ ሕጊ 1973 ዝጸደቐ ኮይኑ እቲ ሽዑ ዝነበረ ፕሬዝደንት ሪቻርድ ኒክሰን ኣብ ቤትና ውግእ ናይ ምቅጻል ዓሞ ንምድራት እዩ ነይሩ። ሚኒስትር ምክልኻል ፔት ሄግሰን ብሓሙስ ኣብ ቅድሚ ኮንግረስ ኣብ ዘቐረበሉ ናይ ሰዓታት መድረኽ እቲ ካብ ሓጋጋ ኣካል ፍቓድ ንምሕታት ዝተቐመጠ ገደብ ግዜ ደው ከም ዘበለ ተማጊቱ። ዴሞክራት ሰናተር ቲም ኬይን ድማ እዚ ሕጊ ነዚ ዝድግፍ ኣይመስለንን ክብል መሊሱ። ኢራን ምስ ኣሜሪካ ዲፕሎማስያዊ ዘተ ንምክያድ ድልውቲ ምዃና ኣመልኪታ። ሚኒስትር ጉዳያት ወፃኢ ኢራን አባስ አራግቺ ኢራን ምስ ኣሜሪካ ዲፕሎማስያዊ ዘተ ንምክያድ ድልውቲ ምዃና ገሊጹ። ንሱ ዝኾን ግን ዋሽንግተን ኣቀራርባ ምስ እትቕይጥ ጥራይ ከም ዝኾነ ኣስሚሩሉ። ብመሰረት ጸብጸባ ሃገራዊ ማዕከና ዜና አልጀዚራ ትርጉም ዘለዎ ዝርርብ ክካየድ እንተኮይኑ ኣሜሪካ ተስፋፍሖ ዘላ ፖሊሲታት ዘስግእ ቃላትን ክትገድፎ ከም ዘለዋ ኣራግቺ ገሊጹ። እዚ ርእቶ ኣብ መንጎ ክልቲአን ሃገራት ዘሎ ቀጻሊ ወጥሪ ኣብ ዝረኣየሉ ዘሎ እዋን ዝተዋሃበ ኮይኑ ክልቲአን ወገናት ብዛዕባ እቲ ኣብ መጻኢ ዝካየድ ድርድር ዝተሓዋወሰ መርገጺ ሒዞም ይቕጽሉ ምህላዎም ዘጉልሕ እዩ። መጥቃዕቲ ሰብ ኣልቦ ነፈርቲ ሓይልታት ቁልጡፍ ደገፍ ይቐጽል። ሰብ ኣልቦ ነፈርቲ ሓይልታት ቁልጡፍ ደገፍ ትማሊ ዓርቢ ሓደ ግንቦት ኣብ ልዕሊ ካብ ካርቱም ንደቡብ ዝርከብ ጀበለ አልዊያ መጥቃዕቲ ከም ዝሐደሰን ኣብ ሰሜን ኮርዶፋን ኣብ ዝርከብ አል ቤይን ራድ አልኑባን ዝርከቡ ቦታታት ዕላማ ከም ዝገበረን ከም ዝወዓለ ጸብጸባ ሱዳን ትሪቡን ይሕብር። ሓይልታት ቁልጡፍ ደገፍ ንሳልሳይ ተኸታተሊ መዓልቲ ኣብ ልዕሊ እታ ካብ ርእሲ ከተማ 45 ኪሎ ሜትር ንደቡብ እትርከብ ጀበለያ አልዊያ ዝተፈጸመ መጥቃዕቲ ሓያሎ ቦታታት ወቂዕን። ነበርቲ ንሱዳን ትሪቡን ኣብ ዝሃበዎ ሓበሬታ ብሰብ ኣልቦ ነፈርቲ ዝተፈጸመ መጥቃዕቲ ፍንጀራ ከም ትሰምዑን እዚ ድማ ካብ ረቡዕ ጀሚሩ ኣብታ ከተማ ከምዚ ዓይነት መጥቃዕቲ ክካየድ ንሳልሳይ ተኸታታሊ መዓልቲ ምዃኑ ይገልጹ።
እንተኾነ ሰብ ኣልቦ ነፈርቲ ኣብ ህንፀት መደበር ቴሌቪዥን ክፍለ ሃገር ሰሜን ኮርዶፋን ብምሕራም ጉድኣት ብምፍጻም ስቱድዮ ምምሕደራዊ ኣብያተ ቤት ጽሕፈታት ኣዕንየን። ጉጅሎ ሕቲ ኣብ ደቡባዊ ማሪብ ብዝተፈጸመ መጥቃዕቲ ሰብ ኣልቦ ነፈርቲ ሓደ ወታደር ተቐቲሉ ክልተ ድማ ቆሲሎም። ኣብ ደቡባዊ ምምሕዳር ማሪብ ዝርከብ ወታደራዊ ቦታታት ዕላማ ዝገበረ መጥቃዕቲ ሰብ ኣልቦ ነፈርቲ ሕቲ ካብ ሓይልታት ምክልኻል ሻዋ ሓደ ወታደር ከም ዝሞተን ካልኦት ክልተ ድማ ከም ዝቆሰሉ ወታደራዊ ምንጭታት ሓቢሮም። እቶም ምንጭታት ከም ዝሓበርዎ እቲ ብኢራን ዝድገፍ ምንቅስቓስ ነታጉይ ዝፀዓነት ሰብ ኣልቦ ነፈርቲ ኣብ ልዕሊ ወደበራት ኣህጉራት ምክልኻል ሳልሳይ ብርጌድ ሻባዋ ኣብ ምምሕዳር ሓሪብ ብምኳዑ መቐፀልታ ናይቲ ኣብቲ ከባቢ ዝገብሮ ዘሎ እናወሰኺ ዝኸይድ ዘሎ ወታደራዊ ስርሒታት ምዃኑ ጸብጻባት የመን ኦንላይን ይሕብር። ኣብ ዝሓለፈ ሳምንታት ሓይልታት ሕቲ ኣብ ደቡባዊ ማሪብ ኣብ ዝርከብ መደበራት ምክልኻል ሻብዋ ብዙሓት መዳፍዕን ካብ ኣየር መጥቃዕቲ ብምፍጻም ድማ ወታደራዊ መንግስቲ ዝካየድ ዝነበረ ግጭት ኣጋዲድዎ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ መስል ቅጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሰብስክራይብ ክትገብሩ ብክብሪ ዕድም ሰስና እዩ።